ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? ድንጉይ ደልናኩም በሉ ከዓ እንቋዕ ደሓን ጸናሕኩም። ሓበሻ ኤዱኬሽን መጺኩም ኣሎ። ሶ ሎማዓንቲ እቲ ኣብ ዩቱብ ሕቶታት ትጽሕፍዎ ዘለኹም ኣሕዋት ንዑ ኢና ክንምልስ። ብሕጂ እውን ኣይ ኖው በብሓደ ክንምልሶ ብኡ ክብድ ክሳብ ዝበለ ክንቅይራ ኢና እታ ኣሰራርሓ። ሕቶ ዘለኩም ኣብቲ ዩቱብ ድሕር ጽሒፍኩሞ፣ ደን ሽዑ ከምዚ ሎማዓንቲ ጌርና፣ ሕጂ ሎሚ ንኩልኩም በጽሖ ክንፍትና፣ ከምኡ እንዳገበርና ክንከዶ ኢና። ኣብቲ ዩቱብ ሕቶኹም ጽሓፍዎ፣ ኣብቲ ቻነል ማለት እዩ፣ ብሓጺሩ እቲ ሓበሻ ኤዱኬሽን ኣሕዋት። ስለዚ ኣብቲ ኮመንት፣ ናይ ኮመንት ሴክሽን ኣብኡ ሕቶ ዘለኩም ኣብ ጽሓፍዎ፣ ደን ሽዑ ሰንበት ሰንበት ድዩ ሓንሳብ ኣብ ሰሙን ድዩ እንዳገበርና ክንምልሶ ኢና። ሕጂ ክሳብ ንስኹም ሸር ትገብርዎ፣ ክሳብ ካልእ ሰባት ዝተኣኻኸብ፣ ከምቲ ልሙድ እስኪ ንእሽተይ ሙዚቃ ክንገብር ኢና። ለንቅነ ከዓ ንኣትዋ ኣለና፣ ንስዕርር ኣለና ደኣ እምበር። እስከ ወደ ደሓን። ግድንን ካብ ኮነ ኣጽናቲኻ ንምጽናት ብትኽእሎ ምርብራብ ድሉው ዲኻ መንእሰይ? ኣይትብል እንዶ ወለቕ ዘለቕ ትርዕ እንዶ ንምልዛብ መጥፊኢኻ ምስ ጠፍአኸይ ካብ ሕሉፍካ ዶ ትመሃር? ድሉው ዲኻ ንምክብባር? ኣነ ኣነ ዶ ይትብልን ረብሓ ህዝቢ ዶ ተቐድም ብሕልና ዶ ትምእዘን? ኣይ፣ ናናናየ። ንገድሊ ንሓርነት ንምፍጣር ሓድሽ ምዕራፍ መቐይር ህይወት ዕቋራሓት ክትከውን ዝዘበቦ ክናገር ንፍቕሪ ምክብባር በዳሂ ንምብዳህ ትኽእሎ ንምግባር ድሉው ዲኻ መንእሰይ ዝጸልመተ ንምብራህ? ኣኻ ናና ናናኔ ብመትከል ንለውጢ ክብርኻ ንምምላስ መንእሰይ ድሉው ዲኻ ንሕውየት ንህንጸት ዓደቦ ንምውራስ መንእሰይ ድሉው ዲኻ? ኣነ ኣለኒ ስክፍታ ከይተሰከፍኩ ክሓተካ ንትብለና ትፍጽሞ ኣብ ግብሪ ኸመይ ኢኻ እታ ዓባይታ ይትረፍ ኣብዚ ጽንኩር እዋን ተባሂልካ ግቡእ ግበር እምቢ ኸይትብል ይስከፍ ነጻ ኸይንካ ነዛ ሰላም ሒድካ ምንባር ስክፍታይ ከይተሰከፍኩ ክነግረካ። ኣንታ ትፈልጥ ዶ ትፈልጥ ዶ ቀያሪ ፈለግ ከም ዝኾንካ ወይ ተኣምን ዶ ትትስፈ ዶ ክትስየት ትብል ካብ ውድቀትካ ኣለካ ዶ ዛንታ ኣለካ ዶ ኣበይ ነይራ ኣበይ ኣላ እስራኤል ኣብነት ዝኾንካ ኣበይ ኣላ ባዕላ ኮይና ዝኾነት ንዓኻ እሞ ንስኻ ንስኻ ኸ ድሉው ዲኻ ኣብነት ንምዃን ኣብ ኩሉ ብኹሉ ድሉው ዲኻ ተቓሊስካ ባርነት ንምብርዓን? ላሊሎ። ድሉው ኩን መንእሰይ ስክፍታ የጥፍኦ ተጸባይለካ ምድሪ ዝጸልመቶ ተስፍኡ ክብርኽ ተዳልዩ ገበሎ ጭራ ክትፈጥረሉ ይጽበየካ ኣሎ ኣባኻ እዩ ትጽቢት ጻዊቱ ንምጓሕ ድሉው ኩን ወድደይ መራሒኻ ምራይ። ኣቕሊልካዮ ከይትህሉ ኣቕሊልካ ዝረኣይ ኮይነ ጽባሕ ብዙሕ ከይትኸፍል ገለ ግበር ተጋላገል ዋጋ ዕዳጋ ኣቲኻ ባይታ ዘቢጡ ክብርኻ ሎሚ ድሉው ተዘይኮይንካ የሰክፍ እዩ መጻኢኻ ኣቕሊልካዮ ከይትህሉ ሓቢርካ ምረይ ኮይነ ዋጋ ዕዳጋ ዲኻ ባይታ ዘቢቱ ክብርኻ ዝወፈረ ክምለስ ተባረሪ ዝሓዘነ ክድበስ ዝባሃይ ዝሓመመ ክፍወስ ዝማስኒ ዝደነነ ክጸንሕ ዝቓትኒ ዝፈረሰ ክጽገን ዝዓነዊ ዝሓረረ ክትጥዕዩ ዝቓሃመ። ላሊሎ ላሊላ። ኣለኹ በል ጎበዝ ስክፍታ ገጥቶ ተጸባይለካ ምድሪ ዝዘልመቶ ተስፍኡ ክብርኽ ተዳልየ ከሎ ጭራ ክፈጥረሉ ይጽበየካ ኣሎ። ኣባኻ እዩ ትጽቢት ዛዊት ንምዋሕ ድሉው ኩን ወድደይ መራሒኻ ምራሕ። ኣቕሊልካ የኸይድሉ ኣቕሊልካ ዝረኣይ ኮይነ ጽባሕ ብዙሕ ከይትኸፍል ገለ ግበር ተጋላገል ዋጋ ዕዳጋ ዲኻ ባይታ ዘቢቱ ክብርኻ ሎሚ ድልው ተዘይኮይንካ የሰክፍ እዩ መጻኢኻ። ኣቕሊልካ የኸይድሉ ኣቕሊልካ ዝረኣይ ኮይነ ዋጋ ዕዳጋ ዲኻ ባይታ ዘቢቱ ክብርኻ ዝወፈረ ክምለስ ተባረሪ ዝሓዘነ ክድበስ ዝባሃይ ዝሓመመ ክፍወስ ዝማስኒ ዝደነነ ክጸንሕ ዝቓትኒ ዝፈረሰ ክጽገን ዝዓነዊ ዝሓረረ ክትጥዕዩ ዝቓሃመ ድሉው እንተኾይንካ። ያ ድልው እንተኾንካ መንእሰይ። ያ ዳግማይ ሰላም ሰላም፣ እንቋዕ ደሓን መጻኹም። ሶ እንታይ ኢና ክንገብር ሎማዓንቲ ኣሕዋት? ኣብቲ ዩቱብ ዘሎ ሕቶታት ብዙሕ ሕቶታት ዘይተመለሰ ኣሎ፣ ንዕኡ እንዳመለስና ኢና ክንከይድ። ፕላስ ሕቶታት ተሊኩም ከም በዓል ህይወት ኤልያስ ትጽሕፉ ኣለኹም፣ ጸገም ኣይኮነን፣ ክንመጾ ኢና። እዚ እውን ኣብዚ እውን ጽሓፉልና። ብምቕጻል ሓበሻ ኤዱኬሽን እንዳዓበየ ይኸይድ ኣሎ ብሳለኹም። Thank you so much። ኦልሞስት ናብ 8000 ይኾን ሳብስክራይብ በጺሑ ኣሎ። ስለዚ እንዳበዝሐ እንድሕር ከይዱ ንሕና ከዓ ትምህርትና እንዳዓበየ ክዓቢ፣ ናይ ኮንሳልት እውን ፕሮግራማት ይመጽእ ኣሎ። ምስ ጉጅለታት መጺኻ ብዙሕ ነገር ምዕባለታት ይረአ ኣሎ። ሓበሻ ኤዱኬሽን ዓቢ ሌክቸር ክህብ ኣብ ምድላዋት እውን ኣሎ ማለት እዩ። ፍሉይ ነገር ካልእ ናይ ኢሚግሬሽናት ናይ ካልእ ካልእ እውን ነገራት እውን እንዳወሰኸ እዩ ክመጽእ። ሶ እዚ ግን ክብል ከለኹ ናይ ሓባር ስራሓት ብዙሕ ነገር መደባት ስለ ዘሎ እዩ። Thank you for coming። ኩልና ናይ ኩልና ስራሕ እዩ። ብሓንሳብ ክንዓቢ፣ ብሓንሳብ ክንልወጥ፣ ኢንቨስት ክንገብር፣ ክንገዝእ፣ ክንዕድግ፣ ክንሸይጥ፣ ክንልወጥ። ኣታ ወዲ ያ እምባሕ በል ንቐጽል። ሕቶ ተልኩም ኣብ ጸሓፉ፣ ዝኾነ ሕቶ ሓፈሻዊ ኢና ክንምልስ። እንታይ ኢና ክንገብር? ተዘላሃና ሰዓት ድያ ክንከይድ ዋላ 2 ሰዓት ድያ ክንከይድ ጸገም ኣይኮነን። ሰንበት ኣብ ገዛና ቡና ሰቲና ገለመለ ኢና ዘለና። ሶ ሕቶ ዘለኩም ጸሓፉ፣ ዋላ ኤኒቲንግ ማለት ትንምልሶ ትንብህሎ ብዛዕባ ሓፈሻዊ ኣብቲ ኢኮኖሚ and ፋይናንስ እንዲ ዘተኮረ ትምህርትና ግን ጸሓፉልና። ገሊእኩም ጆይን ክትገብሩ እንድሕር ደሊኹም እውን እቲ ሊንክ ክሰደልኩም ይኽእል እየ፣ ጆይን ክትገብሩ ኢኹም ማለት እዩ። ሶ ከምቲ ልሙድ እንታይ ክገብር ሕጂ ናብቲ ኣብቲ ዩቱብ ዘሎ ዘይተመለሰ ሕቶታት ኣለና ብብዝሒ፣ ንዕኡ ቀዲምና ክንምልስ ኢና። ካብኡ ናብዚ ክንመጽእ ኢና። ጆይን ክትገብሩ እንድሕር ደሊኹም you guys are welcome። ሕጂ ኣብዚ ምሳና ጆይን ክትገብሩ ትኽእሉ ኢኹም። ራይት፣ ሓበሻ ኤዱኬሽን ኢልና ምስ ከድና ኣብ ብዙሕ ሕቶታት ስለ ዘለና ኢና ንዕኡ ኢና ክንምልስ መጀመርያ ማለት እዩ። ኦኬ። ኦኬ። I hope ሸር ይህሉ ይኸውን። ያ ሸር ኣለኹምሽ? ኦኬ፣ ሸር ተዘየለ ኣብ መንጎ ጸሓፍሎ ኢኹም ብታሕቲ ማለት እዩ። ነዚአን ግን እንታይ ክንገብረና ነዘን ሕቶታት ኖቲፋይ ኣይ ሰላም ክቡራት ኣሕዋት፣ ብጣዕሚ ነመስግን። Thank you። እዚኣ ክንሓልፋ ኢና። ኦኬ፣ ክሪሚናል ሪኮርድ። ኦኬ፣ ክሪሚናል ሪኮርድ ድሕሪ ኣለካ ኣብቲ ዘለኻዮ ኣክሰፕት ይገብሩኻ ዶ? Please answer me። ኦኬ፣ I know ናይ ወልካም ኮር ኢኻ ሓቲትካ ዘለኻ ሰምሃር ማለት እዩ። ኣብ ዝኾነ ክሪሚናል ሪኮርድ እንድሕር ኣለካ ኮይኑ መጀመርያ እቲ ባክግራውንድ ቸክ ግበሮ። እቲ ባክግራውንድ ቸክ ናይ ውሽጢ 24 ሰዓት ስለ ዝነግሩኻ ስደዳ። እንድሕር ኣፕሩቭድ ወይ ከዓ ኮንጉራንት ተዘይሎምኻ ምልዋጥ ማለት እዩ። ሕጂ እቲ ክሪሚናላት ይፈላለዩ። እንታይ ዓይነት ሲቪል ድዩ ዋላ ክሪሚናል እንታይ እዩ ብዙሕ ነገር ስለ ዘሎ ቨሪ ኢዚ እያ። እታ 15 ቅርሺ ከፊልካ እታ ባክግራውንድ ቸክ ስደዳ። ንሳ ምስ ሰደድካያ ኣብ ውሽጢ 24 መልሲ ክትመፀካ። ኮንጉራ እንተኢሎምኻ ክትሓልፍ ኢኻ፣ ኖ ንስኻ ኮንጉራ ኣይተባሃልካ እንተኢሎምኻ ከዓ እታ መደብ ትቕይራ። ስለዚ እዚ ሕቶ ኣምፂኻዮ ዘለኻ ብኡ ዝምለስ እዩ ኣብ ተግባር ማለት እዩ። Thank you። ክንሓልፋ ኢና ንሳ። I will do ASP. Thank you. Good job. Yeah, thank you. Please ነዚ 36,220 ቅርሺ ይኸውን እቶም ስኬጁል A ፋይለር ወይ ከዓ like, you know, 1099 ፋይለር ተጠቀምሉ እዚ ገንዘብ እዚ። So far ብዙሓት ዝወሰዱ ኣለዉ ክሳብ ሕጂ ማለት እዩ ወሲድና ዝብሉ። Thank you. ኦኬ መምህር ከመይ ኣለኻ? ኦኬ ወዲ ዕድመ ኤርትራዊ እየ። ኣነ ግን ኢትዮጵያዊ፣ ወደይ ንዓይ ሪፊጂ ወረቐት ኣለዎ። ኦኬ I think so እዛ ሕቶ እዚኣ ኣብ ቀዳማይ መሊሰያ ነይረ መሲልኩም። እንታይ እዩ ንስኻ ኣብ ኢትዮጵያ እንድሕር ትነብር ኮንካ፣ ኣድኡ እንድሕር ኮንካ፣ ኣብ ኢትዮጵያ እንድሕር ትነብሪ ኮንኪ፣ ኣብ ኢትዮጵያ ዘሎ ወድኺ ረፊጂ እንድሕር ኣልዮ ንወድኺ ረፊጂ ማለት ወድኺ ኤርትራዊ ማለት እዩ። ሓፂሩ ካብ ኤርትራዊ ሰብኣይ ወሊድኪ እንተዘይተጋግየ ሕጂ ንወድኺ ይምልከት እዩ ረፊጂ እንተልይዎ። ወድኺ ከዓ ልዕሊ ዕድመ ክኸውን ኣለዎ፣ ካብ 18 ዓመት ንላዕሊ ክኸውን ኣለዎ ወይ ከዓ ወድኻ ንሱ ጥራሕ እዩ ክመፅእ ነብዚ ዝኽእል። በይኑ ክመፅእ ኣሉ ዝኽእል መንገዲ ግን ካብ 18 ዓመት ንላዕሊ ምስ ዝኸውን ጥራሕ እዩ። ንስኺ ኢትዮጵያዊት እንድሕር ኮንኪ ናይ ዜግነት ናይ ኢትዮጵያ እንድሕር ኣሊኪ ግን እቲ ናይ ኣብኡ ስለ ዘለኺ ኣይምልከተክን እዩ። ምናልባት ካብቲ ኢትዮጵያ ወፂኺ ኣብ ካልእ ኣብ ኡጋንዳ ኣብ ገለ እንተሊኺ ግን maybe ረፊጂ ዝምልከተኪ እንድሕር ኮይኑ እንድሕር ኣሳይለም ሓቲትኪ ይምልከተኪ እዩ ማለት እዩ። So ክደግማ ኩሉ ሻዕ እንታይ እዩ ዝብል እቲ ናይ ረፊጂ ማለት? ረፊጂ ዝበሃል ሓደ መይን ቀንዲ እቲ ናቱ ረፊጂ ዝገብሮ ካብ ዓዱ ወፂኡ ኣብ ካልእ ዓዱ ምስ ዝህሉ እዩ። ካብ ዓዱ ወፂኡ ኣብ ካልእ ዓዲ እንድሕር ኣልዩ በቲ ፖለቲካሊ ድዩ ሪሊጅን ድዩ ካልእ ካልእ በቶም ኣርባዕተ ቅጥዕታት ዘለዉ ብኦም ምስ ሸገሮ ኣብኡ ዕቑባ ምስ ሓተተ እዩ ረፊጂ ኢሉ ዝፅዋዕ። ስለዚ ንስኻ ወድኻ ረፊጂ ስለ ዝኾነ ወይ ከዓ ዝወለድካዮ ህፃን ረፊጂ ስለ ዝኾነ ወይ ከዓ ሰብኣይካ ረፊጂ ስለ ዝኾነ ንዓኻ ይልክመካ ማለት ኣይኮነን። It's very ኣብኡ እቲ ናይ ረፊጂ ቁሩብ ኮምፕሊኬትድ ኣለዎ ኣሕዋት። እሳ ጥንቅቕ ኢልኩም ስርሕዋ። ብከምዚ ዓይነት ኬዝ እውን ብዙሕ ንፈልጦ ኬዝ ስለ ዘሎ ሽግር እዩ። እንታይ ክትገብር ትኽእል ኢኻ? እንድሕር ንስኻ ኢትዮጵያዊ ኮይኑ ሰብኣይካ፣ let's say ንስኺ ረፊጂ ኮንኪ ናብዚ መፂኺ ተመሊስኪ ሽዑ ንዑ ፕሮሰስ ጌርካ ከተምፅኦ ትኽእል ማለት እዩ። Very easy way to do that። ንሱ ክግበር ይኽእል እዩ። ኦኬ ይነብር ድየ ኣሕዋት ብዝተኻእለ መጠን ብትግርኛ እንተፅሒፍኩሞ ወይ ብእንግሊሽ እቲ ዝቐለለ፣ እዚ ላቲን ከነንብቦ ቁሩብ ክኸብድ እዩ እቲ ትግርኛታት። ምኽንያቱ ካብ ሕጂ ከምዚ እንዳበልና ስለ ንኸይድ ብትግርኛ እንተፅሒፍኩምልና ተበራፂ ወይ ከዓ ብእንግሊሽ ዝበለፀ። ኣብ ኢትዮጵያ ክንብሎ ከሎ ይብል ኣሎ። እንታይ እዩ እቲ ፀገም? ደስ በለ ሓወይ እዚኣ ሕተተለይ። ትሕቲ ዕድመ ይጅምር ድዩ? ኖ፣ ትሕቲ ዕድመ ይጅምር እዩ። ትሕቲ ዕድመ ክጅምር ከሎ ግን እቲ ፕራይማሪ ኮንታክት ካብቶም ትገብሮም ካብቶም ኣብኣ ዘለዉ ጉጅለሲ ኣትሊስት ሓደ ሰብ ልዕሊ ዕድመ ክህሉ ኣለዎ። ዋላ ወድኻ ዘይኮነ ዋላ ወዲ ሓፍትኻ ድዩ ዋላ ዘመድካ ድዩ ትሕቲ ዕድመ እንድሕር ኮይኑ ኣብኦም ግን ካብቶም 10 ድዮም ሓሙሽተ ድዮም ትገብሮም ሓደ ሰብ ልዕሊ 18 ኣልዮ ንሱ ፕራይማሪ ኮንታክት ትገብሮ፣ ንሱ ናቶም ተሓታቲ ትገብሮ። ስለዚ እቶም ኩሎም ትሕቲ ዕድመ ኣብኡ ከተእትዎም ትኽእል ኢኻ። ብዝያዳ ትሕቲ 18 ናቶም ኬዝ እውን ብዙሕ ስለ ዘየድሊ ብከምኡ ክትገብሩ ትኽእሉ። ንትሕቲ ዕድመ ንሓደ ትሕቲ 18 ዕድመ በይኑ ግን ከተምፅኦ ኣይትኽእልን። ገለ ምስ ኣዕሩኽትኻ ንኣብነት let's say ኣብዚ ምስ ኣዕሩኽኻ ድዩ ምስ ቤተሰብካ ካብ ኢትዮጵያ ዘምፅኡ ኣብኡ ዘለዉ እቲ ከባቢ ሓዊስካ ምስኦም ከተምፅኦ ትኽእል ኢኻ። Okay, good teacher. ኩሉ we love. Thank you, thank you. Love you too. Okay, thanks for sharing. Amazing. And thanks guys. We love you too. እዚኣ እንድሕር ገይረሎም ፅባሕ ንግሆ ፅቡቕቲ እያ። Thank you, thank you. Love you too. Okay, add refugee information section is not green. Okay, yes, because you go to the refugee claim case sections, they added a box with written 500 words, but you cannot. Okay, እዚኣ ኣሕዋት thank you። ነዚኣ እታ ሓዳሽ ናይቲ ኮሽን መፅያ ዘላ እያ፣ ኣብቲ ኮሽነር ተኣኪባ ዘላ እያ። ስለዚ ብዛዕባ እዚኣ እንድሕር ድራፍት ዝብል እንተዘይመፂኩም ሕዙኒ፣ ድራፍት ዝብል ኣብቲ ናይ ኣፕሊኬሽንኩም እንተዘይመፂኩም ብዛዕባ እዚኣ don't worry። ምክንያቱ እንታይ እዮም ኢሎም፣ ሓድሽ እዩ ናትካ ሳብሚት ድዩ ዘሎ። Let me see this. I think so. Nope. Let me see if I have that presentation. ብዛዕባ ናይ ወልካም ኮር እንድሕር ኣብዚኣ እንተልያ ኣዳሚት የላን። ኦኬ። እንዲያ ዘላ መሲልኒ እሞ። Welcome. ኦኬ፣ እዚአንን ሕጂ እንታይ ዘሎ መሲልኩም? ኣብዚአን እዚአን ሕዝወን። ኣፕሊኬሽን ሳብሚት እንተልያ ኦልሬዲ እቲ ኣፕሊኬሽንካ ሳብሚት እንድሕር ጌርካ ኣሊኻ፣ ሕጂ ንዓኻ ኣድ ረፊጂ ኢንፎርሜሽን ይብለካ ወይ ከዓ ይብለክ እንድሕር ኣልዩ ሽግር የብሉን። ምክንያቱ ክትምልኣሉ ኣይትኽእልን፣ ኤዲት ክትገብሮ ኣይትኽእልን ኢኻ። ወይ ኣንደር ሪቪው ክህሉ እዩ ወይ ከዓ ኣፕሊኬሽን ናትካ ሰርቲፋይ እንተኮይኑ ከዓ፣ እዚ ሰርቲፋይ እንተኮይኑ ከዓ ሽግር የብልካን። Don't worry ብዛዕባኡ at all። ንዓኻ ክትጥንቀቕ ዘለካ ኣብቲ ኣፕሊኬሽን ናትካ፣ እዚ ኣፕሊኬሽን ድራፍት ከምዚኣ ናትልኩም፣ እዛ ድራፍት ትብል እንድሕር መፂኣትካ ኣፕሊኬሽንካ ሲ ኣይተወድአን ኢሎም መሊሶምልካ ኣለዉ። እዚኣ እንተልያ ኣክሽን የድልየካ እዩ። እዛ ብጫ ገይረያ ዘለኹ ኣክሽን የድልየካ እዩ። ቀጥታ ኣቲኻ ነታ ኣፕሊኬሽንካ፣ ነታ ጉዳይካ፣ እቲ ተጋግዩ ዘሎ፣ እቲ ኢረር ዘሎ ኣብኡ ከተዕርዮ ኣለካ። ካልእ ክትውስኽ ክትምልእ ገለመለ ኣይፍቀደካን እዩ። እንታይ ደኣ ወይ ቴሌፎን ኢረር ተልዩ ወይ ኢሜል ኢረር ተልዩ ወይ ካልእ ካልእ ኢረር ተልዩ ወይ ኣስማት ቅሩብ ምግልባጥ ተልዩ ኣብዚኣ ከተዕሪ ትኽእል ኢኻ። እንታይ ኢሎም እዮም ዝመልስዋ? ኣፕሊኬሽን ድራፍት ተልያ። ኪንኡ ግን እቲ ወሲኾሞ ስለ ዘለዉ ሓድሽ ሓበሬታ፣ ሓድሽ ኢንፎርሜሽን፣ ዋላ ንገሊእኩም ኢሜል ኣየርእየኩምን ካልእ ኣየርእየኩምን፣ don't worry፣ ሽግር የብሉ። ስለዚ መጀመርያ ቀዳመይቲ ስቴፕ እዚኣ እያ፣ ቁፅሪ 1 እያ ትሪኡ ኣለኹም። ካብ ካልኣይቲ ስቴፕ እዚኣ እያ፣ ቁፅሪ 2 ኣንደር ሪቪው። ስለዚ ንስኻ ቅድሚ ሰርቲፋይ ምባልካ ወይ 3 ክትመፅእ ትኽእል ኢኻ ናምበር 3፣ ወይ 3 ተዘይመፂኻ ኸ ኣብዚኣ እንተዓፅዮማ 3 ኢሎም ኣብዚኣ ኸ you finish, you done። ስለዚ ቀዳማይ ሳብሚት ዝገበርካ ድሕሪ ኣንደር ሪቪው ከርእየካ፣ ድሕሪ ወይ ሰርቲፋይ ክብሉኻ እዮም ወይ ዝኾነ ኤረር ተሊኻ እንታይ ክገብሩኻ እዮም? ድራፍት ክብሉኻ እዮም። ስለዚ ደን ሽዑ እቲኣ ናምበር 4 ክትኮን ትኽእል ማለት እዩ። Okay, good, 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 good. Let's move forward, my friend. መጀመርያ ፅቡቅ ኣለኹ ዶ ይስማዕን ይርአን ኣሎ ድዩ ብኣኹም? ኦኬ፣ ያ ፅቡቅ ኣለኹ መስለኒ። Okay, let's go to that ሓበሻ ኤዱኬሽን። Alright, I hope you got that. Okay, ዴድላይን ኣለዎ ድዩ ማለት ኣፕላይ ንክንገብር? No, ዴድላይን ዝበሃል የብሉን። ኦፐን እዩ ዘሎ ኣሕዋት። ስጋብ ሕጂ ዋላ ሓንቲ የለን፣ ግን ክትሕዝዋ ይደልያ ኣሕዋት። ሎሚ ንብሎ ፅባሕ ክቕየር ይኽእል እዩ። ሎሚ ዝመፅእ ድሕሪ ፅባሕ ክቕየር ይኽእል እዩ። ብሕልፊ እዚ ናይ ኢሚግሬሽን ስፔሻሊ እዚ ናይ ሕጂ ኣመፃፅኣ ዘሎ ናይ ምርጫ ግዜ ኢና። ካብ ወርሒ 11 ጀሚርካ ዘሎ ናይ ምርጫ እዩ። ስለዚ ካብ ንዓመታ 2025 ሓድሽ መንግስቲ ኢና ክንርኢ፣ ወይ ኦባማ ክንርኢ፣ ሶሪ፣ ወይ ባይደን ክንርኢ ኢና ወይ ትራምፕ ክንርኢ ኢና ማለት እዩ። ብሓፂሩ ኣብኦም እዩ ኮለል ዝብል ዘሎ። ስለዚ እንድሕር እዞም ዘለዉ ምሕደራ እንድሕር ትራምፕ መፂኡ ፅባሕ ንግሆ ሜይቢ ክቕይሮ ይኽእል እዩ እዚ ጉዳይ እዚ፣ ጋረንቲ ይኮነን። ስለዚ ኩሉ ሻዕ ዝደግማ ቀዲሙ ዝረኣየ ቀዲሙ ይዕወት። ኣፕላይ እንተዘይገርኩም ኣብዚ ሰዓት እዚ፣ ኣፕላይ እንተዘይገርኩም ኣብዛ ሕጂ እዚኣ፣ ንኣብነት ኣብዛ ዓመት እዚኣ፣ ሜይቢ ንዓመታ እዛ ጉዳይ እዚኣ ክትቅየር ትኽእል እያ። ወላ ኣፕላይ ገርኩም ከማን ምስቶም ስድራ ካይመፁ ከለዉ ናብ 2025 ተኣትና እውን ጠጠው እውን ከብሎ ይኽእል እዩ። እዚ ጋረንቲ ይኮነን ዝኽእል፣ ግን ጠጠው ክንደይናይ ከብልዎ ወይ እውን ካንስል ክንደይናይ ክገብርዎ፣ ምክንያቱ እቲ ውፅኢታዊ ምዃኑ ፈሊጦም ኣለዎ ኦልሬዲ። በዚ ቢሊየንስ ኦፍ ቢሊየንስ መዓት ገንዘባት እዮም ሴቭ ዝገብሩ ዘለዉ፣ እቲ ሓላፍነት ንዓኻ ሂቦምኻ ስለ ዘለዉ። ንሕና 2425 ዶላር ንኸፍለሎም እንተሊና ንሓደ ውልቀ ሰብ፣ ንሶም ዌልካም ኢሎም ገንዘብ ዝብዎ ነበሩ ገንዘብ ሴቭ ገብሩ ኣለዉ። እንደገና ከዓ ንስኻ ከዓ ባዕልኻ ኩሉ እቲ ከርተት ዝብልዎ ነበሩ፣ ሰራሕተኛ ቆፂሮም ድዮም፣ ኣጀንሲ ቆፂሮም ድዮም፣ ቤት ፅሕፈታትን ካልእ ካልእን ዝብልዎ ነበሩ ከዓ ንዓኻ ኩሉ ሓላፍነት ሂቦምኻ ኣለዉ። ስለዚ እታ ሲስተም ኣይክተርፍን እያ፣ ግን ሰባት ክውሕዱ ይኽእሉ እዮም። ምክንያቱ ካላንደር የር ናይዚ ዓመት እዚ ካብ ኦክቶበር፣ ካብ ወርሒ 10 ጀሚሩ ክሳብ ወርሒ 10 2024 እዩ ሓደ ካላንደር የር ዝበሃል። ክሳብ 150,000 ይኾን ረፊጂ ክመፁ ኣብ ፕሮግራም እዩ ተሰሪሑ ዘሎ። እዚ ግን ኣኮርዲንግ ናይ ባይደን ምሕደራ እዩ እዚ ዘለኹ። So next year ናይ ትራምፕ ድዩ ክመፅእ? ባይደን መፂኡ again ሽግር የብሉን፣ ኣናዘር ተርም ኣሎ። ግን ሜይቢ ትራምፕ ክመፅእ ይኽእል። ትራምፕ እንድሕር መፂኡ ግን ኣብ ዝሓለፈ ትራምፕ ቀይርዎ እዩ። ናይ ባዕለይ ፐርሰናል ሂስትሪ ኣለኒ ብዛዕባኡ ማለት እዩ። ስለዚ ሕጂ ከምኡ ቅፅል ድዩ ኣይክቕፅልን we don't know። ሰ የለን ዘፅንሕ የብልኩም። ተተኻኢሉ ኣፕላይ ግበርዎ። ኮንፊደንት እንድሕር ኮንኩም ተጠንቂቅኩም እንታይ ዓይነት ፎርም ትመልኡ ኣመላልኣኹም ብስነ ስርዓት ብክኢላ እንተጌርኩሞ ከዓ ተመራፂ እዩ። So what happened if the wife has a refugee document before September 30 and then the husband got after? Can you add it both together? No. The answer is no in there. ምክንያቱ እቲ ቅድሚ ሰብኣይን ሰበይትን ኣይፅንበሩን እዮም። ደቆም እንተኮይኖም ትሕቲ 22 ዓመት ንደቆም ግን ክምልኦም ይኽእሉ እዮም፣ as long as ተዘይተመርዕዮም። ሰብኣይን ሰበይትን ግን ዋላ እቲ ሰብኣይ ቅድሚ መስከረም 30 ዘሎ ናይ ረፊጂ ይሃልዎ ካርድ፣ ሰበይቱ ድሕሪ መስከረም እንተልዋ እቲ ሰብኣይ ኣድ ክገብራ ኣይክእልን እዩ። The only option ዘላቶ እቲ ሰብኣይ ፕሮሰስ ወዲኡ ናብዛ ዓዲ ምስ መፀ ንሰበይቱ ኣፕላይ ይገብረላ። Within 2 years እያ ትሰልጥ። By the way ንሳ ኣብ ውሽጢ 2 ዓመት ትሰልጥ እያ። ንሳ እውን ብረፍጂ እያ ናብዛ ዓዲ ትመፅእ፣ ሽግር የብላን። ስለዚ ንደቁ ግን እቲ ሰብኣይ ቅድሚ መስከረም ተመዝጊቡ ዘሎ ወይ እታ ሰበይቲ ንደቁ ትሕቲ 22 ዓመት ዘይተመርዓዉ እንተኮይኖም ግን መሊኡ ከምፅኦም ይኽእል እዩ። ክሳብ ሕጂ ዘለና ሓበሬታ ንሱ እዩ። ስለዚ ንሳ እያ። ምናልባት ኣፕላይ እንተዘይገርኩም ኣሊኹም ግን እቶም ስድራ ምናልባት እዚ ሕግታት እዚ እውን እቲ መስከረም 30 ዝብል ዘሎ እውን ኣብ ምቁራፅ እዩ ዝመስል እዮም ዝብሉ ዘለዉ፣ ክንሪኦ ኢና። Thank you, love you too, my friend. ዋው፣ ቅልል ብዝበለ thank you ኣመሃራ፣ የቐንየልና። Thank you, thank you. ኣነ ብዛዕባ ጣፍ ኢለ ሳብስክራይብ ገይረልካ ዘለኹ። Thank you. Okay, thank you so much for your information message. Okay, thank you guys. ድሕሪ 3 ወርሒ ከመይ እዩ ክኸውን እቶም? Okay, ኣብዚ ዓዲ ምስ ኣተዉ 90 መዓልቲ ወይ ከዓ 3 ወርሒ እንድሕር ገይሮም ንስኻ እንደገና ካልኣይ ፕሮሰስ ክጅምር ትኽእል ኢኻ ንኻልእ ሰባት፣ ንኻልእ ጉጅለ ማለት እዩ። ስለዚ እቲ ሓላፍነት ናትካ ኣብዚኣ ምስ ኣእተኻዮም ነተን 90 መዓልቲ ወይ ከዓ 3 ወርሒ ጥራሕ እየን ሓላፍነት ዘለካ ናይቶም ረፊጂ ተምፅኦም። ድሕሪኡ ግን ነብሶም ክኽእሉ እዮም። እዛ ዓዲ ዋላ ሓንቲ ሽግር የብሉን። ኣሜሪካ ከለኹም ትፈልጡ፣ እንድሕር ጥዕና እንተልዎም ክሰርሑ ዝኽእሉ እዮም፣ ጉልበት ዘለዎም እዮም፣ ክሰርሑ ዝኽእሉ እዮም። ስለዚ ኣብ ስርሖም እንድሕር ኣተሓሕዛ ኣቢልካዮም ኣብቲ 3 ወርሒ ሲ ገዛ ክራዮም ይኸፍሉ፣ ሓላፍነቶም ይገብሩ። ናብራ ኣሜሪካ ከመይ ኣላ ጀምርዋ እስኪ ትብሎም። That's all. By the way ናብራ ኣሜሪካ ጥዑም እዩ፣ ኩልና ንፈልጦ። ሃይ መሓሪ። Okay, ሃይ መሓሪ፣ ኣብ ኣፍሪቃ እየ ዘለኹ፣ ብውሽጢ ክረኽበካ ደልየ። I have a personal questions, please help me. Okay, እዚኣ ክሰግራ ኣሕዋት፣ እዚ ፐርሰናል ናብ ሳት ንኣትወሉ ግዜ እዩ መደባት ክንገብሮ ኢና። ፐርሰናል ኮንሳልት ወይ ከዓ ፐርሰናል ካልእ ካልእ ላይሰንስ ሪኳየርመንት ዝገብረኒ ኣሎ። ገለገለ ላይሰንስ ኣብዚ ቁሩብ ኣዋርሕ ከፃፍፎ እየ። ፐርሰናል እንተደሊኹም ገለመለ ቁሩብ ክንቅፅል ኢና፣ ምክንያቱ ብዙሕ ኣሎ ምስዚ ምስ ቢዝነስ ዶ ምስ ኢንቨስትመንት ዶ ምስ ካልእ ካልእ፣ ግን I have to have some license ኣሎ ንዕኡ ዝዳሎ። So ኣብዚ probably ብዚ 2 ወርሒ 3 ወርሒ፣ maybe ብዚ ዓመት እዚ እቲ ላይሰንሳት ተወዲእናዮ ከምዚታት ክንምልስ ንኽእል ኢና። ኪንኡ ግን I cannot, I'm sorry. Thank you, but still love you, my friend. ሲስተም ዶ ዋላ ሲስተም እንታይ ይኹን whatever ከም ደስ ዝበለካ my friend. Thank you, ከም ተረዳእካ። Okay, hi bro, how can I start for Welcome Corps? Yeah, easy. Go to Welcome Corps. ናብኣ ከይድካ ኣፕሊኬሽን እቲ ፕሮሰስ ስቴፕስ ኣለካ። How to start? ናብዚኣ ክንከይድና። Welcome Corps, my friend. Alright, apply ኢልካ ትኸይድ ኣብዚኣ። Boom. Here you go. The step is right in here. እዚአን ንህልዋኻ ኩለን step to get start. One, two, three, four, five, six. That's it. ሽዱሽተ ስቴፕ ኣለካ። ኩሉ ብዚ ሓበሬቱ እዚ ግን ኩሉ ኣብቲ ዩቱብ ንሕና ሓበሻ ኤዱኬሽን ኩሉ ፅዒንዎን ተመራሚሩሉን እዩ። ሕጂ እውን ሓገዝ ዘድልየኩም እንድሕር ኮይኑ ብዛዕባ እዚ ኣሎ፣ ኣብ ዘለኹ ዓዲ ሰብ ኣሎ፣ ኣብ ደገ ከውፅኦ ይደልን እየ ፓብሊክ፣ ግን እንተሓቲትኩምኒ ብውሽጢ ቴሌፎን ናይቲ ዝመልእ ሰብ ተልኩምኒ እዚ ኩሉ ክሕግዘኩም ዝኽእል እዩ። ቴሌፎን ክሰደልኩም ይኽእል እዚኣ ማለት እዩ። Thank you. Let's move forward, my friend. Okay, thank you for sharing. Appreciate that. ግርም, I know, I like that. ግርም, yeah, thank you. Thank you. That's the way the correct the phone. Okay, application. Say Almaz, I think so. The phone, yes. ኣብ ብውሽጢ ርኸብኒ፣ እታ ቴሌፎን ክሰደልክ ይኽእል እየ፣ እታ ቴሌፎን። The way they send the error correction is on the application, but it's a bit tricky. Please let me know how I can send that direction. I believe it's very helpful. Well, እንድሕር መፂኩም ይሕዋት ድራፍት ዝብል እታ ቃል እዚኣ ድራፍት፣ DRAFT፣ ድራፍት ኣፕሊኬሽን ተይልካ ጥራሕ ኢኻ ኮሬክት ትገብሮ። ኪንኡ ግን እቲ ዘርእየና ዘሎ ኣፕሊኬሽን ንዓና ኣብዚ ሰዓት እዚ ብዙሕ ኣይትሸገሩሉ፣ ምክንያቱ just ኔቸር እዩ ንሱ እቲ ኣርእና ዘሎ ንዓና። What it is, where you go? Do I have it? Okay. እዚኣ ከምዚኣ እንድሕር ኣለሃኩም ኮይና ኣሕዋት፣ እዚኣ ትሪኦ ኣለኹም ኣድ ረፊጂ እንድሕር ኮይና ፀገም የለን። እስኻትኩም ግን ኣብዚኣ ኣፕሊኬሽን ኣብዚኣ ሰርቲፋይ ትብል ዘላ ንኣብነት ኣብዚኣ ድራፍት ዝብል ድራፍት ኣፕሊኬሽን ስታቱስ ድራፍት ተይልኩም ጥራሕ ኢኹም ንስኹም ከተዕርዩ ዝግባኣኩም። ኪኑ ኣፕሊኬሽን ሳብሚትድ፣ ኣፕሊኬሽን ኣንደር ሪቪው ተልዩ፣ ኣፕሊኬሽን ሰርቲፋይ እንተኮይኑ እሞ ኮንጉራ እንኳዕ ሓገሰካ ይዳ በቃ ካብ ናይ ወልካም ኮርፕ ሓሊፍካስ ናብቶም ናይ ኢሚግሬሽን ናይ ኢንተርቪውን ናይ ስክሪኒን ኢኻ በፂሕካ ዘለኻ። ብኬንያ ድዩ ብገለ ድዩ ክድውሎ እዩ ቤተሰብካ ማለት ዘመድካ። ድራፍት ትብል ቃል ኣብዚኣ እንድሕር ኣልያ ግን make sure that you need to correct። ናይ 5 መዓልቲ ኣገባብ እዮም ዝህብዋ ንዓ። Okay, ፅብቕቲ። Let me go with it. Please, I have an error for family size in my group. Okay, how can I fix it? Okay, so እንታይ ፀጋይ፣ the only option is ክመልስዋ ኣለዎም። ሳብሚት እንድሕር ጌርካ እንተመሊሶማ as ድራፍት ኢሎም ወይ ከዓ ኤረር እንተኢሎም መሊሶምልካ ጥራሕ ኢኻ ዝኾነ ኦፕሽን። ሰዓ ከማን ሊሚት እያ ኣሕዋት። እንታይ ኢና መሲልኩም፣ ሰብ ክትውስኽ ኣይትኽእልን ኢኻ። ሜይቢ ደሊት ዲኻ ክትገብር ዋላ ክትብል፣ እዚኣ ብጣዕሚ ከባድ ሕቶ እያ ኣይመስለንን። እዚኣ ከብድ ዝበለት እያ። ግን እታ ድራፍት እንተኢሎም እንተመሊሶማ ጥራሕ እዮም ከዕርዋ ዘለዉ። ኪንኡ ግን እንታይ ግበሮ መሲልካ፣ ነቶም ዌልካም ኮር ኮንታክት ግበሮ ማይ ፍሬንድ። ኮንታክት እንድሕር ጌርኩሞም ኣብቲ ዩዥዋሊ ኣብዚ ታሕቲ ክህልዎ ኮንታክት ኢንፎርሜሽን ናቶም ንህለኩም። contact@welcomecorps.org ኮንታክት ግበርዎም። ኣብዚ ንህለካ ኢሜልካ ደን ሽዑ ዝኾነ ምናልባት ሕተቶም ሕራይ እንተኢሎምኻ ፈቃደኛታት እንድሕር ኮይኖም ማለት እዩ። Thank you. ሶሪ ቅልጥፍ ቅልጥፍ ይብል ይኸውን እየ። ድሓን ምናልባት እዚ ተረዲእኩም ክትደግሙለይ ትኽእሉ። ከመይ ደሱ? ድሓን ዶ? ሰላም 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 ኢና ወደይ፣ እግዚኣብሔር ይመስገን ድሓን ኣለና። ከመይ ኣለኻ ኸ? Okay, thank you, love you all. Okay, SBA payment. Okay, SBA 310 miss payment is that advance to EIDL. ብዛዕባ እቲ እንታይ ኣፍልጦ ኣለካ? EIDL ሎን ነይሩኒ ግን ከፊለ እየ። እቲ ተመሊሶም ከዓ ንዓይ ምኽፋል ጀሚሮም ኣለዉ። Kind of word. Okay, እዚ ናይ EIDL ፔይመንት ወይ ከዓ ሎን እንድሕር ኮይኑ፣ እንድሕር ፔይድ ኦፍ ጌርካ ይኾንካ እቲ ሎን ከዓ ፔይድ ኦፍ እንድሕር ጌርካ እቲ ገንዘብ ወይ ከዓ እቲ ሎን ብምሉኡ፣ ምናልባት እቲ ኣክሩድ ኢንተረስት ዘይከፈልካ ኢኻ ይትኸውን ማለት ሲ ለሰይ 50,000 ሎን ወሲድካ እንተፀኒሕካ ንስኻ ጥራይ ነቲ 50,000 ከፊልካ ኢኻ ይትኸውን ሕጂ። So still ናይቲ ቅድሚ ምኽፋል ዝነበረ ግዜ እቲ ኢንተረስት ወለድ እቲ 3.75 ኢንተረስት ይሓስብ ነይሩ እዩ። ምናልባት ሜክ ሹር ዝተረፈካ ናይቲ ወለድካ ይህሉ። ዋላ እቲ ገንዘብ 50,000 ሎን እንተወሰድካዮ ወይ ከዓ 100,000 ወርኤቨር ክሳብ 2 ሚልዮን እዩ ነይሩ ትወሲድኩሞ ዘለኹም ሎን፣ ስቲል እንድሕር ምስ መፀ ራይት ኣወይ እንተዘይከፊልኩሞ ዋላ ሓንቲ ለይቲ እንተሓዲራ ናይቲ ሓንቲ መዓልቲ ኢንተረስት ኣለዋ፣ ወለድ ኣለዋ ካብ ኣብ ኣካውንትኩም ምስ ተረኣየት ማለት እዩ። ስለዚ እቲ ኢንተረስት ወይ ከዓ እቲ ወለድ ዘሎ ብኡ ዘይከፈልካ ኢኻ ይትኸውን። ሜክ ሹር ነቲ ወለድ ክሊን ኣፕ ግበሮ። ክትከፍሎ እንድሕር ደሊኻ ፔይድ ኦፍ ግበሮ ኩሉ ማለት እዩ። ስለዚ ሓጎስ ዘርኣይ ማለት እዩ። Thank you. ሃይመን ደስ በለ፣ እዚ 500 ካራክተር ሓንቲ ግዜ ድኻ ትፅሕፍ ወይ ናይ ኩሎም ኣሕዋት ዘለካ ናይ ኩሎም? ኦኬ፣ ኩሎም ናይ ኩሎም ኢኻ ትፅሕፍ። እቲ 500 ካራክተር ወይ ከዓ ካብ 500 ክሳብ 990 ወርኤቨር ክሳብ 1000 ዘሎ ከባቢ ካራክተር ነፍሲ ወከፎም ኢኻ ትፅሕፈሎም። እንታይ ግን ነቶም ንኣሽቱ ትሕቲ ዕድመ ኣይምልከትን እዩ። እቲ ኣፕሊኬሽን ባዕሉ ዕድል ክበካ እዩ። ነቶም ትፅሕፈሎምን ዘይትፅሕፈሎምን ባዕሉ ቦታ ይህበካ እዩ። ስለዚ ናይቶም ንኣሽቱ ሕጂ ኣነ ናይ ብዙሓት ሰባት ስለ ዝገበርኩ ናይቶም ትሕቲ ዕድመ ዓፂዎ እቲ ኣፕሊኬሽን። ምክንያቱ ዕድሞም ምስ ኣእተኹ ክንደይ ተወሊዶም ምስ ተባሃሉስ I think ትሕቲ 18 ዓመት ዝዕድሞም እታ ናይ ካራክተር ትብል፣ እቲ ናይ ፖለቲካሊ ትብል፣ እንታይ ኣውፂዎም እንታይ ተመለሱ ክትብል ንሳ ኣሊዋ ኣብቲ ሕቶ ኣውቶማቲክ እዩ ዝኣልዮ። ስለዚ የስ፣ ኪንኡ ግን ናይ ነፍሲ ወከፍ ሰብ ኢኻ ክትፅሕፍ ዘለካ። ቦታ ዘዝሃበካ ናይ ኩሎም ኢኻ ክትፅሕፍ። እቶም ዘይትፅሕፈሎም ቦታ ኣይሂበካን እዩ። ስለዚ ተፈላለየ ተኣሽሙ ክህልዎም ይኽእል እዩ፣ ተፈላለየ ሪዝን ክህልዎም ይኽእል እዩ። The same reason ድሕር ኮይኑ ግን ናይ ፋሚሊ ሪዝን እንተኮይኑ the same as ታ ኮፒ ኤንድ ፔስት ክትገብራ ትኽእል ኢኻ። እታ ፅሕፍቲ ሲ ድሕር ቱቦ ናይቲ ኩለ ስድራ ቤት ሓደ ዓይነት ኣውፂዋ እንተልዩ፣ ሓደ ስድራ ንበላ ምስ ሳልሳይ ርእሳዳ ምስ ገለ፣ so ኣብታ ሰበይትን ኣብታ ሰብኣይን ኮፒ ኤንድ ፔስት ትገብራ፣ ናይ ክለን ኣብታ ሳንዱቅ ከተእትወን ኣለካ። እንታይ ትቕይር? ኢንፎርሜሽናት ስሞም ገለመለኦም ኤክስፕላኔሽን ከዓ ትገብር። ናይቲ ሰብኣይ መንሽሙ መንሽሙ ከም ዘጋጥሞ ሕጂ ኢልካ ስድራ ሙሉእ ከምዚ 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 ምስ ደቅና ምስ ስድራና እዚ እዚ ጋጢምና፣ ደን ንሳ ከዓ ኮፒ ጌርካ ኣብታ ሰበይቲ ክትመልኣ ትብሉ ኣለኩም። ከምቲ ኣብቲ ላዕሊ መሊእናዮ ዘለና ናይ ሰብኣይ ንዓና እውን ሓባር ከይዝ ዘለና እዚ ብታሕቲ ዝርዝሮ እዚ ኣጋጢምና ኢልካ ጅስ ኣበይ ሰንዱቅ ነቲ ኣታ ሳንዱቅ ንስኻ ኤክስፕሌን ትገብራ። ድሕሪኡ ደቆም እንተልዮም ኣብኡ እንተመፂካ ኦ ከም ናይ ኣቦይን ናይ ኣደይን ከዓ ኣብቲ ላዕሊ ተጠቒሱ ዘሎ ኣነ እውን ከምኡ እዩ ዘጋጢምና፣ ንኩልና ስድራ ሙሉእ ዘጋጠመና ጉዳይ እዚ ጉዳይ እዚ ተኣሲርና ድዩ whatever whatever ማለት እዩ። እቲ ናትካ ኬዝ ግን ቨሪ ኢምፖርታንት እዩ። ኣብታ ኬዝኩም ብጣዕሚ ተጠንቀቑ ኣሕዋት። ቨሪ ስትሮንግ ዝኾነ ኬዝ ክኸውን ዘለዎ ማለት እዩ። ዘይተፈጥረ ይትፈጥርናኻ ግን you gotta be make sure that. Thank you. All right, very good, excellent tutor, and continue to make such a great education for the people of being doing and learn and benefit people from it, and both should be appreciated. Thank you so much, appreciate it. Thank you, thank you, thank you. After ድሕሪ መስከረም 30 ረጅስተር ዝገበሩ ኸ ናትኩም ገና ኣይተወደአን ዘሎ። Very simple. ኣበይ ከይድኩም ኣሕዋት ነዚኣ ትርእይዋ መሲልኩም? እንድሕር ኣቲኹም ኣብቲ ዌልካም ኮርፕ ተኣቲኹም ኣብዚ ላዕሊ መጠውቁ ኣብዚኣ ጠውቁ። ኦኬ፣ Who knows፣ ተቐይራ እውን ክፀንሐና ትኽእል እያ ሎማዓንቲ ምሽ? Okay, who can sponsor ዝብል ኣሎ። ኣብዚኣ ኣለኩም who can sponsor ተልኩም ራእይዎ። Eligible፣ በቃ እቲ eligibility ምስ ኣተኹም ኣብዚኣ ናትኩም still ኣላ። They are already registered on or before September 30። ስለዚ እዛ ዕለት እዚኣ እንድሕር ተቐይራ ኣብኣ ከላ እዩ እዚኣ። እዚኣ እንተተቐይራ እንተኣልዮማ ከኣልይዋ እዮም ንፅበ ኣለና። ስለዚ ተቐይራ ኣላ መልክዕ ማለት ወይ ዕለት ክብዋ እዮም ወይ ከዓ just onboard ክገብሩ እዮም። ስለዚ ኣበይ ኢኻ ትኣቱ ከማያ ዝበልና ኣብቲ application status እንድሕር ከድካ ኣብዚኣ መፂኻ jump ዳምበት eligibility ብዚኣ ንህልካ ባዕላ ምፅኣ ኣላ። So like who can I sponsor? Boom፣ ዳንልኩም። So on before 30 ዝብል ዘላ እዚኣ እንተዘይሪኢኹማ that's all። መረጅ ኣብኣ ወዲኣ። Bye bye። 30 መስከረም ክንብላ ኢና። Hopefully ይቕይርዋ ክኾኑ እዮም by the way ሕጂ ቀሪቦም። Okay፣ ዕድመን ጥዕናን ይሃብካ። ዋይ ኣሕቢሩ፣ thank you። እስኪ ዕድመን ጥዕናን ንኩልና ኣዘም ኣብዚ ዘለና። Thank you። ናይ ብሓቂ ደስ ይብለካ እዩ ከምዚ ዓይነት ምረቓ ክትረክብ ከለካ። ብቐሺ መሓሪ ደኣ ከይሰምዕ እምበር። Okay፣ case number ምስ መፃካ ወዲእካ ማለት ድዩ? Okay፣ no፣ ኣይወዳእካን። እቲ case number ንዓኻ መፂካ እቲ certify እንተተባሂልካ ካብኡ I don't know እታ case number እንታይ እያ፣ ነቲ application ወዲእካ apply ጌርካ ኢኻ። ግን certify ክሳብ ዝብሉካ እቲ application ቆቋሕ ክትከውን ኣለካ። ኩሉ ሻዕ ኩሉ ሻዕ ኩሉ ሻዕ እታ application ኩም ክትከፍትዋ ኣለኩም ኣሕዋት። Sign in ገጌርኩም ናብኣ ኣቲኹም እንታይ መስል ረኣይዎ። እቲ ኣብቲ ኣርባዕተ ነጥቢ ንዛረበሉ ዘለና ኣበይናይ ኣሎ እቲ case ካ፣ ኣበይናይ መልክዕ እዩ ዘሎ። እዚኣ ሲ እዚ ኣብዚኣ ምስ ኣተኹም እታ dashboard click ምስ ገበርኩም ኣበይ ኣሎ? Certify ዲኻ፣ application submit ድዩ ዘሎ፣ application under review ዘሎ፣ application draft ተሊኻ you gotta make sure that። ስለዚ እዚ ስለ ዘለካ case number ስለ ዘለካ ወዲእካ ማለት ኣይኮነን። Certify እንተተባሂሉ ብዛዕባ እዚኣ you are okay፣ ካብዚኦም ወዲእካ ኣለኻ። Then ሽዑ ናብቲ ካልእ መስርሕ ኢኻ ትሰግር ማለት እዩ። እቶም ካልእ ዝሕዝዎ መስርሕ ሽዑ እንታይ እዮም ዝሕዙ? Let me see what it is. Okay፣ ናብ UNHCR ከይዱ ኣሎ። በቶም UNHCR ብሓለፍቶም ይድወለካ ማለት እዩ። USRAP ማለት እዩ፣ እቶም US Refugee Admission Program እሶም contact ይገብሩኻ። Okay, thank you. Okay፣ ደዊሎም እንድሕር ዘይልዒልካዮም ፀገም ይህልዎ ዶ? Very much። ማለት እንታይ ኢና ንብል ዘለና መስልካ፣ ካብ ዘጋጠመ እየ ክዛረብ ሕጂ። እዚ ናይዚኦም ከመይ ይሰርሑ I don't know። ቅድሚ ሕጂ ደዊሎም እንድሕር ስእንዎም ካብ ኬንያ ነይሮም እንደገና ንካልኣይ ንክድውልካ በቃ 6 ወርሒ 7 ወርሒ ይወስድ። So ግዜ ከዓ ኢኻ ክትቀትል ንስኻ፣ ግዜ ይድንጉየካ ማለት እዩ። ሕጂ እቲ ምስኣን ፀገም የምፃልካ ማለት of course ፀገም የምፃልካ ኣሎ። እንድሕር ስድራኻ ወይ ከዓ ፋይልካ ናትካ case ሓንሳብ ደዊሎም እንተስኢኖሞም እታ folder ሲ ረኣይዋ፣ እታ folder እንታይ ክትከውን፣ እታ ዓበይሳ ደስ በለ family ደዊልናሎም ኣይረኸብናዮምን ኣብኣ ክትዕበስ እያ። Then ሽዑ ናብ ካሊኦም ክኸዱ already ብታሕቲ ኣለኻ ንስኻ ትፅቀጥ ኣለኻ። So ናይ ኣዋርሕ ናይ 6 ወርሒ ናይ ገለ ወርሒ እዩ ዝመፀካ። So ክሰዱልካ እዮም ንዓኻ፣ ኢሜል ክገብሩልካ እዮም። ንስኻ ደዊልካ ንኬንያ ኢሜል ኣሎ፣ እቲ ናይ case ኣት ናይ ቀደም ኣሎ ኢሜላት ክንሪኦ ኢና ድሓን እንታይ ይመስል ናይዚ ሕጂ እውን ንሱ ድዩ the same ድዩ ካልእ ካልእ ድዩ ኣሎ case ዝወሃቦ ንሳቶም online እውን ኣሎ update። By the way ብኬንያ ተደወለኩም እንተልዩ ገለ interview ተገበርኩም እንድሕር ኣሊኹም contact ብውሽጢ ክትገብሩኒ ደስ ይብለኒ። እዚ the same ከምቲ ቅድሚ ሕጂ ኣነ ዝገብሮ ነበርኩ ዝፈልጦ ድዩ ዋላ ካልእ ተቐይረ ኣሎ ድዩ? ምክንያቱ ነቲ ሰብ እውን ክንቦ ኢና እቲ ኣየናይ case number እዩ online ክሪኦ ትኽእል ኢኻ case ካ online ክርእይዎ ስለ ዝኽእሉ ሓደ መዓልቲ እውን ክንምህሮም ከነርእዮም ስለ ዝኾንና እንተመፂኹምና ፅቡቕ። ሕጂ እንታይ እዩ ዘለኹም ደዊሎም እንተስኢኖምኻ ደዊሎም ሰኣኑኻ ናብ ኬንያ ኢኻ ኢሜል ክትገብር። Already ኣብዚ ኮንካ ትረኽቦ ኬንያ ስድራይ ከምዚ ጌርኩም ደዊልኩም ስኢንኩም ኣሎ ኢሜሎም ገለመለ ድሓን ሓደ መዓልቲ ከምፀ ሽግር የለን። Voice mail እንድሕር ገዲፎምልኩም እንታይ የብሉ ክንሰምዖም ንደሊ ኢና ናቶም by the way። ናብኡ ካ ክትረኽቦም ካብኡ ንሶም ኢሜል ይምልሱልካ እዮም። Kind of headache እዩ ዘለዎ by the way። 6 7 months ዝወዲ እዩ። I was doing it personally ባዕለይ ስለ ዘጋጠመኒ ጉዳያት እዚ ዝዛረብ ዘለኹ ኣነ። በቲ ኮይኑ በቲ ኣብዚ ናይ immigration ክንዛረብ ከለና ኣሕዋት ብውሽጢ እውን ንሰርሓሉ ንኣተናዮ እዩ። በቃ ካብ ተመክሮታት ብዙሕ ብከምዚ ናይ refugee ሲ ኩልና ንፈልጦ ኢና። ብ refugee ኮይና መፂና ስድራና as a refugee ዘምፃና ገለ መለ ክሳብ ዝኾንና እዩ። እቲ the same ስራሕ እዩ መስርሒ ማለት እዩ። ስለዚ ክድንጉዩኻ ይኽእሉ እዮም። ብዝተኻእለ መጠን make sure don't miss that call. Okay, I don't know that, but if you teach about it, I think I missed the video. ኣይቲ ኣኾን ሓበሻ ገንዘብ ከመይ ገይሩ ይበዝሕ? Okay, እንድዒ ኣይቲ። Okay, I was asked that last year about the, okay, compound interest ኣብ ፊደል ኣካዳሚ። ሕጂ ግርም፣ thank you so much። ደስ በለ። እንታይ ዓይነት platform ክንጥቀም ንኽእል? Okay, ማለት ኣብ USA እንተሊኻ ኣብቲ ዓይነት ፕላትፎርም ብዙሕ ዓይነት ፕላትፎርምስ ኣሎ ክትጥቀም ትኽእል። ኣብ USA እንተሊኻ ክነግረካ ይኽእል እየ፣ ኣበይ ምህላውካ ኣይፈለጥኩን። ኣብ USA እንተሊኻ ነዚ ብዛዕባ ናይ ኢንቨስቲንግ ዓይነት ፕላትፎርም ክትጥቀመሉ ኣብ ቪድዮ እንድሕር ኬድካ ናተይ ኣብዚ USA ስታክ ብርኪ መግዝኢ ኢለ እዚኣ ንህለካ ሰሚየ ኣለኹ። ነዚኣ እዚኣ ክትጥቀመላ ትኽእል ኢኻ። USA ጥራይ ኢለ ስታክ ወይ ከዓ ብርኪ መግዝኢ ኢለ ንጥቀመሉ ኢለ ኣለኹ። ኣብዚ ኣለውካ ሽዱሽተ ሸውዓተ። ኣነ M1 ፋይናንስ ጥቀመ፣ ፊደሊቲ ጥቀመ፣ ዌብል ኣለካ፣ ሮቢንሁድ ኣለካ፣ whatever it is፣ እዚኣ ቪድዮ እዚኣ ተጠቀመላ ራእያ። My friend, thank you so much. Let's go. ሃይ መምህር፣ ከመይ ኣምሲኻ? እግዚኣብሔር ይመስገን። እዚኣ ናይ ዌልካም ኮርፕ ናይ ክልተ ፋሚሊ ኣብ ሓደ ከተማ እንደ ተቐምጦም ነብሮም። Yeah, of course። እዚኣ ክልተ ፋሚሊ፣ ሰለስተ ፋሚሊ፣ ዋላ ጥራይ ብዝሖም ካብ 10 ክበዝሑ የብሎም ኣሕዋት። ኣብ ሓደ ከተማ እንተልዮም ኣብኣ ፕሮሰስ ጌርኩም እንደገና ኣብዚ ምትመፁኻ ነተን 90 መዓልቲ ብሓንሳብ ክነብሩ ምዃኖም ጥራይ ክፈልጡ ኣለዎም። That's all። እምበር ኣኪብኩም ከተምፅኦም ትኾኑ ኣዝማድ ይኹኑ ቤተሰብ ይኹኑ ጎረባቢት ይኹኑ ካልእ ሽግር የብሎም። ግን ሓደ same household እዮም ክኾኑ፣ ሓደ ሓላፊ ክህልዎም እዩ። በቲ ሓላፊ እዮም ዝመሓደሩ። እዚ ሓላፊ ሞኒተር ግበርዎም እስኪ ኩልኹም። ሞኒተር ትዝክሩ ዶ? ሻድሻይ ክፍሊ ሻብዓይ ክፍሊ ከለኹስ ሓደ በቃ ተረገም ዝኾነ ሞኒተር ነይሩ፣ ናይ ሃርመካ በቃ ከም ስሪና ካብ ባዕላና ካብ ቁሩብ ግጅፍ ዝበልና ስለ ዝኾንና ተቐላፅና ግጅፍ እንታይ ኢና ገጀፍትና ንበሃል ደቀቕቲ ከመይ ኢና ንበሃል ደቐቕ ዘለና እንዲ ገለ ይኾኑስ በቃ ክሃርመካ ይፍትን ኬድ። ሕልኮ ከዓ ዝበሃል ኣሎ፣ እዚ ናይ ቆላ ዝበሃል ኣሎ፣ ትፈልጥዎ ዶኹም? እዞም ሕልኮ ገለ መለ ተጠማጠም ይኸውን ትበኣስ በቃ ምስኣቶም። Anyway ሞኒተር ብርትዕ ዝበለ ሞኒተር ክኸውን ኣለዎ ማለት እቲ ዝገብሮ ሓላፊ ወይ ከዓ ፕራይማሪ ሲ ደሓን ዝኾነ እንድሕር ጌርካዮ ንኩሎም ሞኒተር ዝገብሮ። ሞኒተር ክብል ከለኹ ክሃርሞም ክቆፅዖም ኣይኮንኩን ዘለኹ፣ እዚ ናይ ዓድና ዘረረባ just for fun። እንታይ ደኣ ኮንትሮል ክገብራ ክእል እዩ ነታ ግሩፕ ሓላፊ ኮይኑ ነታ ኩላ ስድራ ቤት ዝሕዛ ማለት እዩ ዝፅንፋ። ኦኬ፣ እቶም ሓሙሽተ ስፖንሰር ዝኾኑ ባዕሉ ድዩ ኮኔክት ዝኸውን እቲ ባክግራውንድ ቸክ? Yes, it doesn't matter። ንስኻ ኣብታ ባክግራውንድ ቸክ ጥራይ ኬድካ እታ ጉዳይ ምልኣያ እምበር ባዕሉ እዩ ኮኔክት very much ዝኸውን። እንታይ ደኣ make sure ኣብ ኢሜልካ ኣካውንት ካልእ ካልእ ምስ ከድካ ንስኻ ትኸፍቶ እቲ ትጥቀመሉ ሜላ። እዚ ቪድዮ ንህለኩም ኣብ ዝተደሊኹም ከመይ ጌርኩም ትመልእዎ ካልእ ተኮይኑ እውን እቲ step by steps ኣብዚ ኣለኩም። እታ ባክግራውንድ እዚኣ ክሊክ ምስ ገበርካ ምስ መላእካ እዚ ዩዘርኔም መሊእካ እዚኣ don't forget this is click the box ኩሉ ሳብሚት ኢልካ ምስ ከድካ ኢሜልካ ናትካ ናይ ፐርሰናል ኢሜልካ ናይ ባዕልኻ ከተእትኻ ዩዘርኔምካ ፓስወርድኻ ማለት ኮንፈርም። ሶሻል ሴኩሪቲ ክህልወካ ኣለዎ ምሳኻ ተጠንቀቕ። ሶሻል ሴኩሪቲ ኣድራሻኻን ኢሜልካ፣ ኢሜል ናይቲ ሓደ ሰብ እውን ክትገብሮ ትኽእሉ ኢኹም ኣሕዋት ናብ ኢሜሉ። ስለዚ within ኣብ ውሽጢ 24 ሰዓት ኮንግራ እንቋዕ ሓገሰካ ኢሎም ክሰዱልካ እዮም። ስለዚ ኦልሬዲ ናብኦም ሰዲድካ ኢኻ። Don't worry about it። ኣብቲ ሕቶ ኣሎ ኣብቲ ኣፕሊኬሽን ስለ ዘሎ ንስኻ ባክግራውንድ ቸክ ጌርካ ዶ ንዝብል ሕቶ የስ ኢልካ ትምልሰሎም ማለት እዩ። ኣይ ንኺድ ወዲ ዓበይቲ ንቐፅል ንቐፅል ንቐፅል። Thank you። ካብ ኢሮፕ ከተምፅእ ይከኣል ዶ? ዋው እዚኣ ኣይመስለንን ኣይመስለንን። እተን ኤሊጂቢሊቲ ለምሲ ምናልባት ተቐይሮማ ሴት ኣብ ተቐይሮማ ናበይ ኢና ክንኣቱ መሲልኩም? ከምታ ዝበልኩኹም ናብዚኣ ትኸዱ ተቐይረ እንዴ ንሳተን እተን ኣብ ታሕቲ ኣለዋ ንህለዋኹም ኣብ ታሕቲ እዚአን እተን ሃገራተን ከተምፀለን ዘይትኽእል ኣብዚኣ ረኣያ። ኣብዘን ትነብሩ እንድሕር ኮንኩም ከተምፅእ ኣይትኽእልና። ኣብዘን ዓድታት ትነብሩ እንድሕር ኮንኩም ኖ። እዚአን ንህለዋኹም ኣፍጋኒስታን፣ ኣውስትራልያ፣ ኩለን ኮታስ ካናዳ፣ ኢሮፕ፣ ዴንማርክ፣ ኤርትራ፣ ፊንላንድ፣ ፍራንስ፣ ጀርማኒ፣ ሄይቲ፣ ሃንጋሪ፣ ኣይስላንድ፣ ኢራን፣ ኢታሊ፣ ጃፓን፣ ሊብያ። እዚአን እንተን ሃገራት ማልታ እትላ ካብ ማልታ I'm wondering why እዮም ካብ ማልታ ዘየፍቅዱ። ኣነ ናይ ማልታ ረፊጂ ባይ ዘ ወይ ካብ ማልታ እዮም በዚ ብረፊጂ ናብዛ ዓዲ ግን ብጣዕሚ እያ ትገርመኒ እዚኣ። በዓል ኔዘርላንድ፣ ስዊዘርላንድ፣ ኖርዌይ፣ ፖላንድ፣ ፖርቱጋል ኣብዚአን ሪፓብሊክ ኦፍ ኮሪያ፣ ሮማንያ፣ ራሽያ ኣብዚአን እንተዘየልያ እታ ትብላ ዘለካ ዓዲ ዛስት ይምልከተካ ማለት እዩ። የመን፣ ዩክሬን እዚአን እንተን ዓድተን ዘይምልከተን ካብዚአን ከተምፅኡ ይትኽእሉ ነው። ብላ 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 ብላ። ኦኬ ኣሕዋት ክትርእይዎ ደስ ይብለኒ። ኣበይ ከይደ ኣበይ ኣቱ ኣለኹ ኣበይ እየ ነቲ ሕቶ ዝምልሶ ዘለኹ you gotta make sure that እዚአን ክትፈልጥዎ ኣለኩም። እንታይ ይስሕቅ ኣላ ሓደ። Okay, hi Idris Bala. Okay, my cousin was registered on Ethiopian border temporary refugee camp, but they haven't given him a number. Now he is in Rwanda. Okay, እዛ ሕቶ እዚኣ ኣይተመለሰትን ኣሕዋት። ብጣዕሚ እዛ ሕቶ እዚኣ ኣብ ሓደ ኣብ ኢትዮጵያ ዝተመዝገበ ረፊጂ ናይ ኢትዮጵያ ካርድ ዘለዎ ኣብ ኡጋንዳ ዲ ኣብ ሩዋንዳ ዲ እንተልዩ እዚኣ ነቶም ኤክሰፕሽን ኢልኩም ኢሜል ቅድሚ ሕጂ ክንደይ ግዜ እታ ኢሜል ሰዲደ እየ ንዕኦም ኢኹም ክትረኽቦም ትኽእሉ። እዚኣ no way to answer these questions። እሳቶም ከማን ኣይምልስዋን እዮም። ኤክሰፕሽን ከማን I guess ሓደ ሰብ ሰዲድለይ ነይሩ። ንመን ንመን እዩ ዝምልከት ኢልንስ ንኡጋንዳ እውን ኣይምልከትን ኢሉ ሰዲድለይ ነይሩ። Let me see ብምንታይ ኢሜል ገይሩለይ። ያ ከምፃ እስኪ ድሓን ኣብ ካልእ ቪድዮ ዋላ ከምፃ፣ ምክንያቱ ፐርሰናል ኢንፎርሜሽን ናቱ ናብ ካይኣቱ ናብ ናቱ። እቶም ኤክሰፕሽን ኢሜል ዝሰደዱ ሲ ንኩለን ኣይምልከትን እዩ፣ ንገለገለ መሊሶምሉስ ንገለገለ ጥራሕ እዩ ዝምልከት ኢሉ ሰዲድለይ ነይሩ። ኣብ ካልኣይ ግዜ ከምፃ ክፍትን ኣሕዋት ንሳ፣ ሶሪ። ስለዚ ምክንያቱ ክቕፅል ሕጂ። How do you check the status? ያ ሳይን ኢን። ከመይ ጌርካ ቸክ ትገብሮ እታ ስታቱስ? ያ ከምዛ ዝረአናያ በቃ ከይድካ ሳይን ኢን ምስ ገበርካ ኣብኣ ትሪኣ ማለት ኣብታ መጀመርያ። What is a great public service. Thank you so much. Pleasure, our pleasure, my friend. Pleasure, my friend, pleasure. Let's give him this. Okay. ናይ ብሓቂ ንብዙሓት ሕቶታት መልሲ ሒዝካ ኢኻ መፂኻ። Thank you. የቐኒልና፣ ነመስግን። ሓበሻ ኤዱኬሽን ኣዚና ነመስግን። I don't think so 5 days is acceptable with the situation they have in Desabella. Okay. ሓቂ ባይ ዘ ወይ እታ 5 መዓልቲ እንድያ ትሓፅረካ እያ ምስቲ ናህና። እቲ ዕርዮ ኢሎም እንተሂቦምኻ እዩ ዘሎ። ዕርዮ ኢሎም ሲ ናይ 5 መዓልቲ ገለመለ እንዲ ኣክሰፕተብል ኣይኮነን። He's right, he's right by the way. ምክንያቱ ሓፅረና እዩ፣ ንሕና ናይ ቋንቋ ኣሎ፣ ናይቲ ገለገለ ኣሎ፣ ሓፅረካ ክእል። ስለዚ በቃ ምጉያይ ማለት እዩ። ኣነ ካብ ተረኸብኩዋ እንዴ እቲ ሓበሬታ ካብታ ዋን ቱ ዋን ዝረኸብኩዋ እያ እዚኣ። እንድሕር ተመሊሱ እቲ ናህና ኣፕሊኬሽን ዝገበርናዮ እዚ ክሳብ ክንደይ መዓልቲ ኣለና? 5 መዓልቲ ዕድል ኣለካ ኢላትና። ድሕሪ 5 መዓልቲ ኣዕሪኻ እቲ ኣፕሊኬሽን እቲ ድራፍት ዘሎ እንተዘይመሊስካ ኣልና ዊዝድሮው ክንገብሮ ንኽእል ኢና። ስለዚ he's right ኣብዚኣ ዝዛረባ ዘሎ ሓውና፣ 5 መዓልቲ እኹል ኣይኮነን። Yes, but nothing we can do. Hope ቀሊል ክኸውን ይኽእል እዩ። By the way እንድሕርቲ by the way እቲ ሕቶኹም እንድሕር ትፈልጦ ኮንኩም፣ እቲ ጌጋታት ዝገበርኩም እንድሕር ኣለኩም ኮይኑ፣ ሓደ ሰብ ሪኦ ኣለኹ ባይና፣ ሓደ ሰብ ሳ መፂኒ ናይ በሪ ቀላል እያ ነይራ ናቱ፣ ቲክ ዓይነት እያ። So ድራፍት ገይሮምሉ ኦልሬዲ ከዓ ተመሊሳ ማለት። ሕጂ ገሊእኩም ግን እንድሕር ኣዝዩ ክብድ ዝበለ ኮይኑ ምስቲ ፋሚሊያር ኮይኑ ምስቲ ኮሽንኩም ማለት እዩ። ሓበሻ ኤዱኬሽን ነመስግን። Thank so much, thanks ታም። 18 ንላዕሊ ድዩ ዝፍቀድ? No, ትሕቲ 18 እውን ክመፅእ ይኽእል እዩ ኣሕዋት። ግን እቲ ትሕቲ 18 ዘሎ ዕድመኡ ግን ኣብ ልዕሊኡ ዝኾነ ፕራይማሪ ኮንታክት ልዕሊ 18 ክኸውን ኣሎ። እቲ ፕራይማሪ ኮንታክት ጥራሕ ኣሕዋት፣ እቲ ፕራይማሪ ኮንታክት ልዕሊ 18 ክኸውን ክኽእል ኣለዎ። እቲ let me back again. Okay, ኮሽን ትኸዱ ኣብዚኣ ኤሊጂብል ትብሉ ኣብዚኣ who sponsor. Okay. Yeah, look, they are at least 18 years old, or if they are a child, they are being referred with their parent, without exceptions. Anyone under 18 must be referred with their biological parent or legal guardian. So, ንስኻ ሲ at least እቲ ፕሮሰስ ትገብረሉ ፕራይማሪ ኮንታክት 18 ዓመት ንላዕሊ ጥራይ ክህልዎ ክኽእል ኣለዎ እምበር ደን ሽዑ ካብኡ ክትምፅኦ ትኽእል ኢኻ። ትሕቲ 18 እንድሕር ኮይኑ you cannot do that, by the way. That's all they are meaning here. Okay, thank you. Thank you. How about the case number given on the dashboard? Yeah. እንታይ ኢልና ትማሊ? Okay. Yeah. ሃይ ደስ በለ ዝነበረና ኸ ውሕድ ኣታዊ ዝነበረና ኸ? ያ ውሕድ ኣታዊ እንተ ነይሩካ እታ 36,220 እንታይ ኣትኸውን መሲልካ? ብቲ ኣታዊ ከዓ ካልኩሌት ትገብር። ክንደይ ኔት ፕሩፍ ጌርካ ኣለካ ስኻ? እቲ ኔት ኢንካም፣ not net proof, sorry, net ፕሮፊት ኣይኮነን። ኔት ኢንካምስ ክንደይ መፅእ ኣላ? ኣብታ ስኬጅዋል ሲ 31 ገለገለ ኢልና ንምህራ ነርና ኣብ ግዜ ኮቪድ ስክሯ ተኾንኩም ኣብኣ ዘላ ገንዘብ እያ ነዚኣ ትስምና። ስለዚ ውሕድ ድሕር ኮይኑስ ውሕድ 36 ኣይትወስድ ማለት እዩ። Maybe 5,000 ክትከውን ትኽእል፣ 6,000 ክኸውን ክእል፣ 7,000 ክኸውን ኣኮርዲንግ ካልኩሌሽን ከም ዝገለፅናዮ ማለት እዩ። ስለዚ እዚኣ ግን ናፃ ገንዘብ ክሳብ ዝኾነት you have to do it፣ ሱቕ ኣይተበልዋ ማለት እዩ። ኣብ ሚዘሪ ዝተመንገብና ኸ? Okay, I don't know what is that. Thank you. Thank you, guys. Does anyone participate yesterday? Any update about the number two regarding other refugee? Yeah, we did already. እዚኣ ገሊፅና ኢና። Thank you. Thank you. Thank you so much. Thank you. Oh, thank you. Hi, Desbel. Please confirm with us. There was a South Sudan, but Republic of South Sudan is eligible account. Yeah. ኣሕዋት ጁባ እንታይ ኣላ ሳውት ሱዳን እንታይ ኣላ ትፅሓፍ መስል Republic of South Sudan ኢልኩም ኢኹም ትረኽቧ እዚኣ። ክንደይ ግዜ ኢልና ኢና እዚኣ Republic of South Sudan ኢኹም ትብልዋ እቶም ኣብ ጁባ ዘለኹም። ገደብ ግዜ ኣለዎ ድዩ? የብሉን። So far የብሉን። እዚ ግን የብሉን ክንብል ከለና ፅባሕ ክቕየር ይኽእል ኣሕዋት። ኣሕዋት ፅባሕ ክቕየር ይኽእል እዩ። It's just who's in power፣ መን ኣሎ ብሓይሊ። ሓውና ከመይ ኣለኻ? ሰላም ክትህሉ ድማ በዓል ምሉእ ተስፋ እየ። ኣነ ክሓተካ ደልየ ዘለኹ ግን ናይ ኣብ ግብፂ ዘለና ስደተኛታት ሓበሬታ ሰሚዐ ኣይፈልጥን እየ። እሞ ናትና ኸ ከመይ ይመስል? ዳርጋ 2 ዓመት ገይረ ኣለኹ። ኣፕሩቫል ካብ እንበሃል ቁሩብ ሓበሬታ ደሊና ኣለና። ናይ ምንታይ ኣፕሩቫል ያኾን? ኣይደነ ኣብ ግብፂ ዘለና ኣፕሩቫል ካብ ንበሃል ኣይደነ ናይ ምንታይ። I'm sorry። ናይ ሕማም ኣብ ኤውሮጳ ኮንካ ዘወፈርካዮ ሃገር እንተቀይርካ፣ ኦኬ፣ ንኣብነት ናብ ኣሜሪካ እንተመፂኻ፣ ኦኬ፣ ሽግር የብሉ። እንታይ ክትገብር ትኽእል መሲልካ? መጀመርያ ኤውሮጳ ኮንካ ዘዋፈርካዮ ገንዘብ፣ ኣብ ኤውሮጳ እንድሕር ናይ ኤውሮጳ ፕላትፎርም ተጠቂምካ ኣለኻ፣ ኣብኡ ኮንካ ዘዋፈርካዮ ገንዘብ ንስኻ ናብ ኣሜሪካ እንድሕር ቀይርካዮ፣ ቴክኒካሊ ቱ ኦፕሽንስ ዘለካ። መጀመርያ ናይ ሓደ ናብዛ ዓዲ ንክሰርሕ እንድሕር ትመፅእ ኣለኻ፣ ናይቲ ዓዲ ናይ ኤውሮጳ ዜጋ እንድሕር ኮንካ፣ ናብዛ ዓዲ ንክሰርሕ እንድሕር ጥራሕ ትመፅእ ኣለኻ፣ ብሲቲዘን ኮንካ ሙቭ ትገብር እንድሕር ኣለኻ ናብዛ ዓዲ፣ ላይክ ሕጋዊ ነገር እዩ ዛረብ ዘለኻ። ሕጋዊ እንድሕር መፂኻ ሽግር የለን። ኣብቲ ዘለዎ እውን ራን ክኸውን ይኽእል እዩ። ንዕኡስ ኣክሰስ ኣለካ፣ ከይድካ ክተብሎ ትኽእል ኢኻ። ምክንያቱ ካብዚ ክልተ ዳብል ታክሴሽን ኣለካ። ኣብዚ እንዳሰራሕካ እንዳነበርካ ከለኻ ናይ ኤውሮጳ ክትከፍል ኢኻ፣ ናይዚ ክትከፍል ኢኻ። ሽዑ እቲ ኣብኡ ዘሎ ኣካውንትካ ስቲል ኣክቲቭ ክኸውን ይኽእል እዩ። ንስኻ ኮምፕሊትሊ ካብ ኤውሮጳ ግን ከምዚ I don't know እንታይ ኢና ክንብሎ፣ ጣሓይስካ ድዩ በረኻ ጌርካ ድዩ ካልእ ትመፅእ ተሊኻ፣ እዚ ኣናዘር ሕቶ እዩ። ኣብኡ ዘለካ ርክብ ኩሉ ካንሰል ክኸውን እዩ ማለት እዩ። Make sure that ሕጂ ኦፕሽንካ እንታይ እዩ? ክሸጣ ማለት እዩ። ኣማራፂ ይብልካ። ሸጥካ ኢኻ እቲ ገንዘብካ ክትቅይሮ ትኽእል። ኪኑ ግን ንስኻ እንድሕር ብስራሕ ናብዚ ትመፅእ ኣለኻ ወይ ከዓ ብካልእ ካልእ እንድሕር ናብዚ ትመፅእ ኣለኻ፣ ንስኻ ብሕጋዊ ምንቅስቃስካ እንድሕር ኮይኑ፣ ከምዚ ናይ ረፊጂ፣ ናይ ኣሳይለም፣ ካብኡ ብረፊጂ ናብዚ ዓዲ ትመፅእ ተሊኻ ግን ካብቲ ዓዲ ሙቭ ኮምፕሊትሊ ትገብር ተሊኻ፣ you gotta change። ክትቸንጅ ክትገብሮ ከለኻ ከዓ፣ so you have to ንዕኡ ነቲ ዘለካ፣ እንታይ ኢኻ ክትገብሮ ዘለካ፣ ነቲ ዘለካ ኢንቨስትመንት ሸጥካ ክትውፅኦ ኣለካ እቲ ገንዘብካ ማለት እዩ። ምክንያቱ ኣብዚ እንድሕር ትነብር ኣለኻ ኮኔክሽን ክህልወካ የብሉን ምስኡ። ሓደ ናይቲ ከይስካ ማለት እዩ ክትፈልጦ ዘለካ እዩ። ካልኣይ ነገር ኦልሬዲ ብኡ ዘሎ ገንዘብ ሲ ናብኡ ብኡ ካልኩሌት ትገብር፣ ብኡ እቲ ናይ ታክስን ናይ ቆረፅን ብኡ ይኸውን። So ያ ሙቭ ትገብር እንድሕር ኮንካ ናብታ ሙቭ ትገብረላ ዘለኻ ዓዲ ጥራሕ ሙቭ ክትገብር ዘለኻ ትኽእል። ግን ኣብ ክልቲኡ እንድሕር ትመላለስ ትነብር ኮንካ ከዓ ሽግር የብሉን ማለት እዩ። So ቁሩብ ሕቶኻ ናብ ካልእ ዝኸደት እንድያ፣ ክኣትዋ ዘይደለ ርእሲ እውን ኣላ ምስኣ። So ጥንቅቕ ኢልካ ክትሰርሓ እያ ትደሊ። ለሰ ኣነ ብከምዚ ክወስዳ እየ። ኣብ ሱዳን ነይረ ኢንቨስት ይገብር ይጅምር። ኣብ ሱዳን ኢንቨስትመንት ድሕር ኣሊኒ ኮይኑ ኣነ ናብ ሱዳን ካብ ብረፊጂ ናብዛ ዓዲ መፅእ ኣለኹ ወይ ከዓ ጣሒሰ መፅእ ካብ ሱዳን ናብዛ ዓዲ። ስለዚ ኦልሬዲ ናይ ሱዳን ዘለኒ ኣብኡ ዘሎ ኣካውንት ዓፃፅየ ገንዘበይ ኣውፅየ ገለ መለ ጥራሕ እየ ክመፅእ ዝኽእል። ካብ ሱዳን እየ ዝመፅእ ዘለኹ ኣነ። ኦኬ፣ ግንኡ ግን ካብ ሱዳን ንመላለስ ተልየ ናብ ሱዳን ይኸይድን ይመላለስን ብሕጋዊ ናብኡ ብስራሕ እንድሕር ናብ ዝተንቀሳቀሰ ኣለየ ገለ ግን ለድም እሴት ኣብኡ እቲ ገንዘብካ ሲ ኣይትሽጦ። ንምንታይ ኢኻ ትሸጦ መሲልካ? እቲ ቀረፅን ካልእ ካልእ ንኸይትኸፍል ማለት እዩ። ንክትሸጦ ከለኻ ሲ ናይቲ ፕሮፊት ወይ ከዓ ናይቲ ዝኸሰብካዮ መክሰብ ታክስ ክትከፍል ኢኻ፣ ቀረፅ ክትከፍል ኢኻ። So you don't have to ገንዘብካ ወስት ኣይትግበሮ። ድሕር ትመላለስ ኮንካ ወይ እውን ነቲ ኣካውንት ዎች ትገብሮ እንድሕር ኮንካ ወይ እውን ናብ ሱዳን ዋነስ ዋል ትኸይድ እንድሕር ኮንካ ግደፎ ኣብኡ እቲ ገንዘብካ ዕበ፣ እንታይ ፀገም ኣሎ? ግን ጠቕሊለ ረፊጂ ኮይነ ተቐይረ ካብኡ ወይ ከዓ ጣሒሰ ድዩ በረኻ ኣብ ሜክሲኮ እንድሕር መፅእ ኣለየ ካብ ሱዳን ኣነ ግን ባባይ ናይ ሱዳን ዘሎ ጉዳይ ማለት እዩ። ኢርላ ገዛ ተልዩ ሱቕ ትበሎ ጥራይ ትብሎ ሪል ኤስቴት ተኮይኑ። ካልእ ግን ናይ ኢንቨስትመንት ተሊካ ገንዘብካ ዎች ኣውት ክትገብሮ ኣብዚ ምሳኻ እንተኮይኑ ፅቡቅ እዩ። ኣብኡ ዋላ ዕበት ተብልካ ሲ ለሰይ ንስኻ ተመሊስካ ንዕኡ ከተብሎ ክንደይ ዓመት ገለ መለ ካልእ ኣሎ። ሰላ ትሪኪ ኮስችን። እቶም ኣብ ዝሓለፈ ወርሒ ሳብሚትድ ዝገበሩ ኣብ ክልተ ባክግራውንድ ቸክ ዝተረፉልና ሕጂ ተቐይሩ ትብለና ኣለኻ፣ እንታይ ፀገም የምፅእ? Thank you, good question። እዚኣ ብጣዕሚ ዘይተመለሰት ሕቶ እያ። ክልተ ግዜ እዛ ሕቶ እዚኣ ክልተ ግዜ ኣነ ፅሒፈ እያ መሊሳታ። ለሰይ እንታይ እዮም ኣፍቂዶም ነይሮም? ብዘይካ እቲ ፕራይማሪ፣ ብዘይካ እቲ ኮኦርዲኔተር፣ እቲ ሓላፊ፣ እቶም ካልእ ኣርባዕተ ይደግሙ ነይሮም። ክደግሙ ይፍቀዶም ነይሩ። ሕጂ እዞም ሰባት እዚኣቶም ደጊሞም ኣፕሊኬሽን ብኡ ዝኣተወሉ እንታይ ይኹን ኢልናዮም ጃምፕ እዮም ገይሮማ ነዛ ሕቶ እዚኣ። ጃምፕ ጃምፕ። ነዚኣ ሕቶ እዚኣ ክትምልሳ ዋን ቱ ዋን ፐርሰናል፣ ዋን ቱ ዋን ኣብቶም 15 ሚኒት እሶም እዮም ክርከቡ ዘለዎም። ንዕኦም ኢና ክንረክብ። ስለዚ ኣይተመለሰትን፣ ክገድፋ እየ። ነት ኣይገብረላን እየ ናትካ ብሕጂ ትምለስ ስለ ዝኾነ። ድሕሪ መስከረም 30 መልሲ ክንፅበ ኢና። ያ ናይዚኦም ገና ንመፃላ። ትሕቲ 18 ዝኾኑ ቆልዓ ናይ UNHCR ዝምዝገቡ ዝኾነ ወለዶም ኣሕዋቶም ናብቶም ፋይል ኖ ደቆም ምዝጉባት እንድሕር ኮይኖም ንወለዶም ከእትዎም ኣይክእሉን እዮም። ወለዶም ኣብ ረፊጅ ኣብ UNHCR ወለዶም ምዝግባት ተኮይኖም ግን ንደቆም ከእትዎም ይኽእሉ እዮም። ኣዘር ወይ እዚኣ ከምታ ዝተምሃርናያ ዝረኣናያ ማለት እዩ። ስለዚ ግን ደቅኻ ምዝግባት እንድሕር ኮይኖም ንኣሕዋትካ ከተእቱ፣ ሶሪ፣ ኣነ ምዝግብ እንድሕር ኮይነ ረፊጂ ኣሕዋተይ ከእትዎም ኣይክእልን እየ፣ ወለደይ እውን ከእትዎም ኣይክእልን እየ። ኣነ ጥራሕ እየ በታ ረፊጂ ናብዚ ዓዲ ዝመፅእ፣ በታ ናይ UNHCR ማለት እዩ። እንድሕር ወለደይ ምዝግባት ኮይኖም ግን ኩሉ ሻዕ እታ ዝብላ ወለደይ ምዝግባት ተኮይኖም ግን ዝኾነ ቆልዓ ናብኣ ክኣቱ ይኽእል እዩ። ብኣንፃር እያ ማለት እዩ። ኣብ ኢትዮጵያ UNHCR 3 ዓመት ሓይ፣ ስለዚ መንግስቲ ዝሃበና ግዜ እውን ሬጅስትሬሽን ካርድ ፕሮሰስ ይከኣል ድዩ? ኦኬ፣ እቲ ናይ ኢትዮጵያ I don't know why እቲ ናይ ኢትዮጵያ ሬጅስትሬሽን ካርድ ፕሮሰስ የሕዋት ኩሉ ሻዕ እንታይ እያ ትመሲልካ? እታ ሕጊ እንታይ እያ? ወይ ብUNHCR ናታ ኣሳይለም ሲከር ተሊካ ናይ UNHCR መግለፂ ምዝጉብ ምዃንካ ወረቐት እንተሊካ ትምልከተካ፣ ወይ በቲ መንግስቲ ናይቲ ዓዲ እቲ መንግስቲ ከም ረፊጂ እንድሕር ትፈልጠካ ኮይኑ ልክዕ እታ ቀጥዒ እዚኣ ናትልኩም ኣብዚ ኣላ። What is this? Where you go? Where you go? Where you go? ኦኬ፣ ንህልኩም በቲ as a refugee or asylum seeker by UN refugee, by UNHCR ወይ ከዓ by the government of the country where they live። እዚኣ እንታ ሕጊ ንስኻ እታ ወረቐትካ ዘለሃካ ሲ ኣብ ኢትዮጵያ ኩን ኣብ ሱዳን ኩን ኣብ ገለ ኩን ሲ ከም ረፊጂ እቲ መንግስቲ ዘለኻዮ ዓዲ ዝኣተኻዮ ይፈልጠካ ከም ረፊጂ እንድሕር ኮይኑ ሓደ። ካልኣይ ነገር ከዓ እንድሕር ንስኻ ካብ UNHCR መዝጊቡካ ከም ረፊጂ እንተሊኻ ማለት እዩ። እዚኣ ብሕልፊ ኣብ ናይ እስራኤል ሕቶ ፈጢርሃልና ኣላ። ናይ እስራኤል ሲ ከም ረፊጂ ድዩ ዝምዝግቦም? ከም ዋላ ኣይሃቦም ኣሳይለም ደኣ እምበር ንሶምስ ከም ረፊጂ መዝጊቦም ኣሎ ዶ እቲ ወረቓቕቶም እቲ ፋይል ዝገበሮ? እዚኣ ፕሩፍ ንገብራ ኢና ኣብዚ ቀረባ ግዜ። ገለገለ ሰባት ዘይተመለሰ ሕቶ እያ፣ ዶኩመንትድ ዝኾነ ነገር እያ ማለት እዚኣ። ስለዚ እቲ መንግስቲ ከም ረፊጂ መዝጊብካ ሃልዩ ዋላ ኣፕሩቭ ኣይበልካ ደኣ እምበር ከም ረፊጂ መዝጊብካ እንተሃልዩ ሲ ረፊጂ ምዃንካ እንድሕር ፈልጥ ኮይኑ እሳ ትምልከተካ ዶ? ወይ ከዓ UNHCR ተመዝግብካ ከዓ እሳ ከዓ ትምልከተካ ማለት እዩ። እዚአን ክልተ ወይ እየን ተን ፕሮሰስ እዚአን እየን ኣብዚኣ ዘለዋ ቀጢዐን ማለት እዩ። ኦኬ፣ ራይት። ሄሎ ደስበለ ሓውና፣ ድሕሪ ምስ ተቐበሉና ፅንሕ ከም ዘሎ እንታይ ፈሊጥካ ፀገም መፅእ? ኦኬ፣ ሄሎ ደስበለ ሓወይ፣ እንድሕር ምስ ተቐበሉኻ ጥንሲ ከም ዘሎ እንተፈሊጥካ ፀገም ኣሎ። ጥንሲ ዶ ትኸውን? ዋይ ማለት ናይቲ ቆልዓ ፕሮሰስ እዮም። ዩጅዋል እንታይ እዩ መንጎ እንድሕር በዓልቲ ቤትካ ሓሪሳ ወይ ከዓ ቆልዓ ኣምፅያ ዳስ ናይቲ ቆልዓ ኣናዘር ፕሮሰስ ክጅምርካ ማለት እዩ። Might take you about 6 months ከዓ ወስደልካ ክኸውን እዩ ንሱ ናይቲ ቆልዓ ማለት እዩ። ጥንሲ ካልእ ካልእ። ባይዘወይ እዛ ሕቶ እዚኣ ብቀዳማይ ተሓይታ ነይራ ኣብ ናይ ከምዚ ዓይነት ለሰይ 10 ፋይል ሰባት ጌርካ እቶም 10 ጌርካ ግን ካብኦም እንድሕር ቆልዓ ተወሊዱ ኣብ መንጎሲ እንታይ ትኸውን ኢሎም ሕቶ ሓይቶማ ኣይተመለሰትን እዛ ሕቶ እዚኣ መስለኒ። ስለዚ 11 ንክትከውን እያ ማለት እዩ። ምክንያቱ 10 እዩ ትልሚቶም። ምቅዳማይ እዛ ሕቶ እዚኣ ኣይተመለሰትን ከምዚ ዓይነት ማለት እዩ። ኣይደነ ሳሪ ኣባህላ ካልኣይ ናትካ ግን እንድሕር ለሰይ ሸሞንተ ተልዮም ትሽዓተ ተልዮም ቆልዓ እንድሕር ተወሊዱ ኣብ መንጎ ናብ እቲ ናምበር ስቲል ኣለካ ስጋብ 10 ክሳብ ዝኾነ ዝምልከተካ ሽዑ ናቱ ሓበሬታ ክመፀና እዩ ወይ ኣበይ ኣፕላይ ይግበር እዚታት ክመፅእ ይኽእል እዩ። ሰለሚ እስኪ እዚኣስ ኣይክገብራን እየ፣ ኖት ኣይክገብራን እየ፣ ምክንያቱ very important እያ። ስቅ ክብላ እየ ብኣ ክትፀኒሕ። God bless you brother, thank you.